سلام تخاطرتنا هذا الفيديو أبزلكم من بقى سلام تعنا فقري حاجز عوشتكم كنجس منيلكم من بقى لو ما حنت دما بستفلي أرستن بستفلي تحسن دما حداش فيديو نباهم يبلا له أقدم أجين نزع عبيد بتبب تي في تبل channel على يوتيوب أتينا وين ما أتيكم دحرها لهم كيدنا سبسكرايب كنجبرا حبيرنا ون بيتسب كنكون استفعل علينا ناي موتيفيشنال فيديوز دما نباهم بقطع نخبصح نايتي فيديو تاع نسون تخافلت نختكونو سبسكرايب جبرو سبسكرايب بمقبارنا انه تصو وصايتات يلن سبسكرايب بمقبارنا جين نرخبو ربحاتات ازيو بزح يكون ثانك يو سو نايلو ما انت رسم بار اب جزاء نفسها وفري مقبار زبري اب جزاء نفسنا وفر خنجبر بزح وصايتات هيدليناني معلومات بزح حساب كمزي بزح وصاي بملك جنزب زدلي مسلي ايكونن وحد ازي كودا زو حدا مالتي معناته ابس حزي يكونه امدغامي بتزبلصه مقرات ويما عبيت لوطي ابيوتنا كنرخو نخد سلاز انت حيلتنا خي اب جزاء نفسنا وفر خنجبر نزبل كمزلك نبلو حدا نغاداي ገንዘቡ አውፊሩ በገንዘቡ ድማ ገንዘብ ከምዝኽእል ወፍር ዝገብር ንሕና ድማ አገዛእ ነፍስና ወፍር ገርና ካብ ነፍስና እንረኽቦ ምንጭታት አታዊታት አዝዩ ዝኸዓበተ ወይ ድማ ዝበለጸ ይክኸውን ቶ ንአምነት ካብቲ ወርሓዊ ንስኻ አታዊ እትገብሮ ደሞዝ እንተድሊካ ማለት እዩ ወይ ድማ ዝኾነ ትረኽቦ አታዊ እንድሕር ሃሊካ ካብኡ ገለ ብኸፊል ወላ 1% ይኹን نمسحف فليخا ورحوي أقمت جنزب مالتي so مسحف دما أجزاء نفسها أخا وفرت قبر زلخا نجزاء نفسها نجزاء عبيد كأخا وفرت قبر زلخا سلازي تنجنزب تقبر لها تقمت أنا لها كابتي زقمت كيدما ها مسحف تجزاء لها مات قدنا يكون كان ورحوي مسحف كتجزء جم ورحوي تقمت أمه أتي نبحك بلوس نصبقون زبال كاي مسحف أتي مساخان مسقوع زخان زخيل مصحف دما نختجز الحر عايش أجركاني كابتنات كان أي ولك أو جنزب كون كتوسد أي لكاني بدحري ماله so حنت وفرق من قبل عزقب أنا داميتي مصحف كان ببيلنا جنزب مقمات مالتي so مصحف نمالبات من باب تشلشونا يخيريو نجزو جين معلت بمعلتي نداتتك خنا بمتجمرنا جين أتي عزيو زبالتسن نفوتو عينت خون كم زغير رقصني أنا حدا كومي أنا يري تو تعال مزحف حتى لنا كلاي دما فولي جيزة ننفسها حبة فولي جيزة نجزء نفسها حبة إسرع 4 ساعات علىنا إذا إسرع 4 ساعات حدا جيزة قدم قليت أي أنا يري أب سلسة فليم على تيبه بشمنته شمنته ساعات أب سرح فتح الفوت خليها شمنته ساعات كدك استغليها كابتن شمنته ساعات زلوا نجزء نفس خاطر عايز يخون نفهمي لخا زي كونه نجزء نفس خاطر عايز يخون جيزة فله نفهمي لخا أكو مالتي يعرفت خا أكو مالتي so كابتن شمنته ساعات دما قلب خفيف نجزء نفس خا مو فله حتى نجزء نفس خا فلي خايز لخا جيزة دما تحت قبل تخل حال سبورت خسرح تخيل خا أبجزها كون يخيل وين دا سبورت ستوديو خيد كات تسرح تخيل وين ما سويمان دما تقبر تخيل محباسك تخيل تخيل استفعل عليه مالتي so إذا دما حدا كابتي كالاي أبجزها نفسنا وفري كنجورو زلنا أي مالتي سالساي دما أبزح الجيزة أملاح مسجن أنت بجنزب أنت بزي جنزب بناس عمالتي استفعل عليه أزيوم بروسات زخون السلطانات نعنا أبيوتنا كعبي زخولو نعنا أبيوتنا نبي حكي كيف كبلو زخولو مسعينا خصبق زخولو السلطانات باستفعل عليه قانون قوالهم بتقرنيا خاي تلفه أنو مالتي سلازي ناي ليدرشيب ديو وين ما نستفعل عليه مستنسخة تدلي عينة نفسها خوينكا كتري أدلي كم عين السلطانات هم وسد so قلب خفيل وين دحرع بجنزب زدلي تخوينو actually بيوتيوب بزح له دحرع جزء هيبكا كتسمعون كتريون دحرع دليخا مالتيو وين ما دحرع بجنزب زدلي تخوينو كابت ورحاوين السخا تخفله قلب percentage
እንዳዓቀብካ መኺድ ኣብቲ ብገንዘብ ዝድልየካ ስልጠና ከዓ ገንዘብ ናው ከፊልካ ክትኣቱ ትኽእል ስለዚ ሳልሳይ እዚ ድማ ኣብ ገዛእ ነፍስኻ ወፍሪ ክትገብር ትኽእል ኣለኻ ማለት እዩ ኣብ ገዛእ ነፍስኻ ወፍሪ ትገብር ኣለኻ ንሕና ግን ከምዚ ከማይን ከማኹምን እንታይ ንገብር ኢና ኣቐዲምና ንኣከባቢና ዘለዉ ነገራት ክንቅይር ኢና ንደሊ ነው ኣከባቢና ዘለዉ ነገራት ክንቅይር ኣይንኽእል ኢና ኔቨር ኤቨር ንሕና እንተዘይተቐይርና እየ ዝብል ዘሎ ስለዚ ንስድራና ክንቅይር ኣይንኽእልና ቀዲምና ንኣሕዋትና ክንቅይር ኣይንኽእል ኢና ንደቅና ክንቅይር ኣይንኽእልና ጃስት ንነፍስና መጀመርታ ንቐይር ንሃገርካ እውን ክትቕይር ኣይትኽእልን ኢኻ ንስኻ እንተዘይተቐይርካ ሰከም ኢኻ እኳ ዳ ትኾና ማለት እዩ ስለዚ ብፍላይ ኣከም ዝናተይ ዕድመ ዘለኹም ካብ 30 ንታሕቲ ዕድመ ዘለኹም ካብ 40 ንታሕቲ ዕድመ ዘለኹም እዚ ዝብሎ ዘለኹ ንኹልኹም የድሊ እዩ ንኹልና የድሊ እዩ ኣነ ብዙሕ ግዜ ኣብ ዝተፈላለዩ ሶሻል ሚድያ ብፍላይ ድማ ኣብዚ ሕጂ ግዜ ግኑን ኮይኑ ዘሎ ኣብ ቲክቶክ ማለት እዩ ብዙሓት መንእሰያት ነንሕድኦም ኣብኡ ክፃርፉ ትሪኦም ነንሕድኦም ብዛዕባ ሃገር ብዛዕባ ውራጃ ብዛዕባ ዓዲ ክፃራረፉ ክውዕሉ ትርኢ ኢኻ ማለት እዩ ክልውጡ ይኽእልዮም ናይ ክልውጡ ኣይክእሉን እዮም ክልውጡ ኣይክእሉን እዮም ስለምንታይ ነብሶም ኣይተለወጡን እንታይ ዳ ይኾኑ ኣለዉ ሰከም ግን ይኾኑ ኣለዉ ማለት እዩ ስለዚ ንሕና እምበኣር ቀዳምነት ክንገብሮ ዘለና ኣብ ገዛእ ነፍስና ወፍሪ ብምግባር ንገዛእ ነፍስና ብምዕባይ ንቕድሚት ብምስጓም ንገዛእ ነፍስና ደው ብምባል ብድሕሪ ኢና ነቲ ካሊእ ዘሎ ክንቅይር ንኽእል እንታይ ዳ ክኾነና እዩ እዚ ሕጂ ንገብሮ ዘለና ግን ከምዚ ፅምብላሊ እስኪ ነብሳ ዘይከደነትስ ምድሪ ከደነት ዝበሃል ከምኡ ኢና ንኾን ዘለና ክንከድን ግን ኣይንኽእልና ፅምብላሊ እኳ ነቲ ምድሪ ትኸድን ንሕና ድማ ንገዛእ ነፍስና ወፍሪ ንግበረላ እሞ ንገዛእ ነፍስና እሞ ንቐይር ንገዛእ ነፍስና እሞ ንለውጥ ገዛእ ነፍስና እሞ ርእሰ ተኣማምነትና ንዕቢ ገዛእ ነፍስና እሞ ንእመን ገዛእ ነፍስና እሞ ትኽነብል ብድሕሪ ድማ ነቲ ካሊእ ነገራት ዘሎ ክንቅይር ነቲ ካሊእ ዘሎ ክንለውጥ ነቲ ካሊእ ዘሎ ድማ ኣብ ኢድና ከነምፅእ ንኽእል ኢና እንተ ደኣ ንሕና ከምዚ ክብሎ ዝብሎ ዝፀናሕኹ እንተዘይገይርና በቶም ዘይተመሃሩ ክንግዛእ ኢና በቶም ዘይተመሃሩ ክንምራሕ ኢና በቶም ዘይተመሃሩ ክንዕሾ ኢና በቶም ዘይተመሃሩ በቶም ዘይተለወጡ በቶም ገዛእ ነብሶም ዘይፈልጡ እንዳተገዛእና ክንነብር ኢና ማለት እዩ ኣብ ሃገር ይኹን ኣብ ገዛእ ነብስና ይኹን ኣብ ህይወት ይኹን ኣብ ኩሉ ነገራት እንታይ ክንኮንና እንዳተገዛእና ብኦም ክንከይድ ኢና ስለዚ እንዳተገዛእና ክንከይድ ንደልና እንታይ ኢልኩምኒ ኣይንደልና ነፍሲ ወከፍ ሰብ ናብ ገዛእ ነብሱ ቦስ ኮይኑ ክኸይድ እዩ ዝደሊ ስለዚ ንሕና እምበኣር ኣብ ገዛእ ነብስና ዕብየት ለውጢ እቶም ክብሎም ፀናሕኹ ንረክብ ተኮይንና ገዛእ ነብስና ምስ ነውፍር ማለት እዩ ሪኢኹሞ ብዙሕ ገንዘብ ኣድልዩና ዲ ኣየድልየናን ጃስት ውሑድ ጥራይ ማለት እዩ ውሑድ ገንዘብ ብዙሕ ሰብ ግን እንታይ መስሎ እዩ ኣብ ገዛእ ነብስኻ ምውፋር ኣብ ስራሕ ካብ ሶኒ ክሳብ ዓርቢ ፀኒሕኻ ኣብ ቀዳም ሰንበት ኣብ ባር ከይድካ ሆም ምባል ኣብ ዲስኮ ከይድካ ምስዕሳዕ ወይ ድማ ኣብ ዲስኮ ኣብ እንዳባር ከይድካ ብዙሕ ገንዘብ ኣጥፊኻ ናይ ሰተኻ ናይ ሰኸርካ ናይ ኣይኮነን ንሱ እንታይ ከጥፋእካ ጥራይ ዝኽእል እምበር ከልመዓካ ኣይክእልኒ ንቕድሚት ከሰጉመካ ኣይክእልኒ ኢንጆይ ትገብር ኣለኻ ማለት ኣይኮነን ኢንጆይ ላይፍ ይበሃል ነው ብኸም ግን ኢንጆይ ኣይኮነን ኢንጆይ ትገብሮ ኣብ ገዛእ ነብስኻ ወፍሪ ምስ ትገብር እዩ እምበር ናይ ብዙሕ ናይ ሰተኻ ብዙሕ ናይ ሰኸርካ ብዙሕ ኣይዘበልካ ኣይኮነን ነው ኣይኮነን ስኻ እቶም ክብሎም ፀናሕኹ እንተ ጌርካ ርግፀኛ እየ ክትልወጥ ኢኻ ኣነ ገለ ብኸፊል ካብቲ ክብሎ ፀናሕኹ ይገብር እየ ዋላ ኩሉ እንተዘይገበርክዎ ጃስኪን ገለ ብኸፊል ይገብር እየ ኣብ ህይወተይ እውን ብዙሕ ጠቒመኒ ማለት እዩ እዚ ሕጂ ዘሎ መርሃዊ ካሊእ መርሃዊ ነይሩ ሕጂ ግን ካሊእ ኣሎ ካሊእ እውን ክኸውን እዩ ማለት እዩ ገለ ስቴፕ ንቕድሚት መፅእ ኣለኹ ካብቲ ዝነበርክዎ ካብዛ ዘለኽዎ ከዓ ንቕድሚት ክኸይድ እየ ማለት እዩ ስለዝኾነ ንሕና ድማ ኣብ ገዛእ ነብስና ወፍሪ ንግበር እሞ ዝተለወጥናን እቶም ዝበለፁ ሰባትን ህይወትና ድማ እቲ ዝመቀረን ክኸውን እዩ ሓደ መዓልቲ ድማ ንነብስና ከምዚ ብምግባራ ዋው ቴንኪዩ ኢልና ከነመስግና ኢና invest in yourself first. Thank you.